ዝተራሕርሑ ዘኽታማት ህጻናት ንምንባይን ብባህልን ክብርታትን ሕብረተሰቦም ንምምህናጽን ኣብ ዝካየድ ጻዕሪ ተራ ዜጋታት ክዓዝዝ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ ኪዳነ ዮሃንስ ኣዘኻኺሮም ኣብቲ መራሕቲ ሃይማኖት ዓበይቲ ዓዲ ወከልቲ ህዝብን ሓለፍቲ ዝተፈላለያ ጨናፍርን ዝተረኽብሉ ኣብ ከተማ ጊንዳዕ ዝተቓንዐ ኣኼባ ኣቶ ኪዳነ ዮሃንስ ኣብ ዝሃቦ መብርሂ እተን ወላድን ዝርሕርሓ ደቂ ኣንስትዮ ካብቲ ሕብረተሰብ ከም ምዃነን መጠን ዝተራሕርሑ ህፃናት ናብ ወለዶም ዝምለሱሉ ባይታ ንምፍጣር ምእንቲ ክከኣል ንቕሓት ህዝቢ ብሓፈሻ ዕቱብ ምክትታል ሚኒስትሪ ጥዕና ድማ ብፍላይ ክብክብል ኣዘኻኺሮም ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ሓላፊ ማሕበራዊ ድሕነት ኣቶ ርእሶም ሕዝባይ ኣብ ዝሃቦ መብርሂ ብወለዶም ዝተራሕርሑ ህፃናት ግዳይ ናይ ዝተፈላለየ ስነ ኣእምራዊ ፀገማት ንኸይኮኑ ተራ መሻርክቲ ክዓቢ ብምልባው ብግቡእ ንምእላዮም ኣብ ዝካየድ ዕማም ተራ ሕብረተሰብ ብሓፈሻ ናይ ኣመሓደርቲ ከባብን መሻርክቲ ኣካላትን ካብ ብፍላይ ክዓዝዝ ፀዊዖም ኣብ መወዳእታ ተሳተፍቲ ድሕሪ ዘካየደዎ ሰፊሕ ዘተ ኣፍልጦ ህዝቢ ንምዕባይ ጎስጓሳት ክካየድ ሚኒስትሪ ጥዕና ብሓፈሻ ክፍሊ መወለዳን ድማ ብፍላይ ግቡእ ምክትታል ክገብር ከምኡውን ብምውህሃድ ኮም ዝሰረቱ ተሃድሶ ዓድን ህዝብን ጻዕሪ ክካየድ ዝብሉን ካልኦትን ርእይቶታት ኣቕሪቦም